سلام كمي صنيحكم كبرات تخاتاتلتي جي استريوم نحجون زتفلاليو حادش تمعبالتات حيزلكم مسيلخو سناي مكتتال ፕሬዚዳንት ግዚያው ምምህዳር ትግራይ አብ ዘሐለፈ ቀዳመ ሰናብቲ አብ ከተማ አክሱም ተወዲቡ አብ ዝነበረ ህዝባው አኺባ ክርከብ ዘይምኽኣሎም አብ ማሕበራዊ መራኸቢታት ከዘራርብ ቀኒሎም ካብ ተንቢን ዝጀመረ ብፍላይ አብ ከባቢታት ምብራቕን ደቡብን ትግራይ ሰፋሕቲ ህዝባው አኺባታት ክካይድ ዝቐነየ ኣቶ ጌታቸው ረዳም ካብኡ ዝቐጸለ ክልተ ጳጉሜን 216 ግእዝ ኣብ ዞባ ማእከል ከተማ ኣኽሱም ህዝባዊ ዋዕላ ንምክያድ ተተሊሙ ነይሩ። ይኹን እምበር እቲ መድረኽ ከይተሳለጠ ብምትራፉ ዝተፈላለዩ እንተታት ክዝርግሑ ቀንዮም እዮም። ቤት ጽሕፈት እቲ ፕረዚደንት ንህዝብታ ከተማን ከባቢኣን ይቕረታ ብምሕታት ኣቶ ጌታቸው ረዳ ናይ ጥዕና ጸገም ስለ ዘጋጥሞም እቲ ህዝባዊ ምይይጥ ንኻልእ እዋን ክናዋሕ ከም ዝተገብረ ዝብል መልእኽቲ ብናይ ፌስቡክ ገጹ ኣፍሊጡ። ብተመሳሳሊ ኣቶ ጌታቸው ረዳ ኣብ ናቱ ገጽ ፌስቡክ ርሑቕ ዝበለ መንገዲ ብመኪና ክጓዓ ዘይኽእልኒ ተደጋጋሚ ጉዕዞን ድኻምን ዝፈጥሮ ግዜያዊ ሽግር እምበር ክንዲዚ ብዙሕ ዘሸቕል ኩነታት ከም ዘይኮንኩ ንምግላጽ ይደሊ ንስ ኣቦይ ዝጊ ምስ ማርያም ጽዮን ደሓን ኣለና ዝብል መልእኽቲ ዘርጊሖም። እቲ በዚ ገጽ ፌስቡክ ዝተለጠፈ ሓበሬታ ንህዝብን ደገፍቱን ይቕረታ ብምሕታት ቀጸልቲ መድረኻት ድሕሪ ዝተወሰኑ መዓልታት ከም ዝቕጽል ከዓ ገሊጹም። ብድሕሪዚ ኣብ ምስራ ዝተቐዲሙ ተታሒዙ ዝነበረ መደብ ዝያዳ ድማ ኣብ ኩነታት ጥዕና እቲ ፕረዚደንት ዝተፈላለዩ ርእቶታት ክወሃቡ ቀንዮም እዮም። ኣብ ማሕበራዊ ሚድያ ገለ እቲ ፕረዚደንት ተሰሚሚኡ ክብሉን ከለዎም ካልኦት ድማ ኣቶ ጌታቸው ናይ ኣኽሱም መድረኽ ንከይሳለጥ ሓይልታት ጸጥታ እዮም ዓጊቶሞም። ገለን ከዓ እቲ ኣብ ፌስቡክ ዝተዘርግሐ ላህጃ ብሓቂ ናይ ጌታቸው ኣይመስልን ዝብሉ ርእቶታት ከንጸባርቁ ተሰሚዖም። ከምዚኦም ዝኣመሰሉ ዝተፈላለዩን ነንርእሶም ዝጋራጨውን ወሮታት ኣብ ማሕበራዊ ሚድያ ብደገፍትን ነቐፍትን ክዝረቡ ዝተረኣዩ ኮይኖም እንተኾነ ዝበዝሑ ሓቅነት ዘይብሎምን ምንጭታቶም ዘይፍለጥን ከም ዝኾነ ቢቢሲ ከረጋግጽ ክኢሉሎም። ኣቶ ጌታቸው ረዳ ጸገም ጥዕና ድዩ ኣጋጢምዎስ ወይስ ብኣካላት ጸጥታ ተዓጊቱ ንዝብል ዝምልስ ሕቶ ድማ ከምዚ ዝስዕብ ቀሪቡሎም። ቢቢሲ ኣብ ባይታ ዘሎ ኩነታት ንምርግጋጽ ኣብ ቤት ጽሕፈት ፕረዚደንት ኣማኻሪ ፕረዚደንት ግዜያዊ ምምሕዳር ትግራይ ዝኾነ ኣቶ ወልደ ስላሴ ወልደ ምክኤል ሓቲቶም። እቲ ሓላፊ ኸኣ ኣቶ ጌታቸው ረዳ ከም ዝሓመመ እዩ ንቢቢሲ ኣረጋጊጾም። ሓቂኡ ሓሚሚ እዩ ነይሩ፣ ብጣዕሚ ስራሕ በዚሕዎ ብምንባሩን ኣብ ተኸታታሊ መድረኻት ስለ ዝነበረን ምስ ድኻም ብዝተሓሓዝዩ ተጸሊእዎ ነይሩ። ብጎናዊ ካልእ ምኽንያት ዝተፈጥረ ሕማም ኣይኮነን፣ ሓካይም ሓጊዞሞ ሕጂ ኣብ ጽቡቕ ዝርከብ ናብ ስራሕ ተመሊሱ እውን ኣሎም። እቲ ጌታቸው ከይረዳ ኣብ ዝብል ሕሳብ ፌስቡክ ዝተጻሕፈ መልእኽቲ እውን ናይ ኣቶ ጌታቸው ረዳ እዩ ክብል ከዓ ኣረጋጊጾም። ኣቶ ጌታቸው ረዳ ብኣካላት ጸጥታ ስለ ዝተዓገተ እዩ ኣብ ከተማ ኣኽሱም ዝመደቦ ህዝባዊ መድረኽ ክስርዞ ተገዲዱ ዝብል ኣብ ማሕበራዊ ሚድያ ከዘራርብ ካብ ዝቐነዩ ወረታት ሓደ ኮይኖም፣ ኣቶ ወልደ ስላሴ ግና ኣካላት ጸጥታ ካብቲ ፖለቲካ ሙሉእ ብምሉእ ናጻ ምዃኖም ኣኼባ ይካየድ ክብሉ ከም ዘይክእሉን ከምኡ ዓይነት ድልየት እውን ከም ዘይብሎምን ብምሕባር ኣኼባ ክካየድ እንከሎ ኣቐዲሙ ተነጊርዎም ጸጥታ ናይ ምሕላው ሓላፍነት ከም ዘለዎም ሓቢሮም። ኣብ ከተማ ኣኽሱም ከካይዶ ንዝተመደበ ኣኼባ ካብ ኣካላት ጸጥታ ዝቐረበ ተቃውሞ ከምዚ የለ ብምሕባር ካብዚ ወፃእ ግን ኣቶ ጌታቸው ኣኼባ ከየካይድ ከልኪሎሞ ዓጊቶሞ ዝብል ወረ ፍጹም ሓሶት ኢሉ ህወሓት ብሰንኪ ኣብ ዛዕባታት ምክያድ ውድባዊ ጉባኤን ካልኦትን ብዝተለዓለ ዘይምርድዳ ብኣቦ ወንበር እቲ ውድብ ዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ህወሓትን ብምክትል ኣቦ ወንበርን ፕረዚደንት ግዜያዊ ምምሕዳርን ኣቶ ጌታቸው ረዳ ዝምራሕ ጉጅለ ህወሓትን ኣብ ክልተ ጉጅለ ተገሚዑ ከም ዘሎ ዝፍለጥ እዩ። እቲ ኩነታት ናበይ ኮን የምርሕ ብዝብል ህዝባዊ ሻቅሎት ዝፈጠረ ኮይኖም ሓይልታት ጸጥታ እቲ ክልል ወግንነኦም ንመን ዝብል ተኣፋፍ ሕቶታት ክላዓል እውን ቀኒሎም።
አብ ከምዚ ጽባሕው አቶ ጌታቸው ምስም ኩቱልን ጀነራል ጻድቃን ገብረትን ሲአን ካልኦት ሓለፍቲ እቲ ግዜው ምምሕዳርን ብምዃን ናብ ዝተፈላለዩ ከባቢታት ትግራይ ክንቀሳቀሱ ዝቐነዩ አብ ከም ከተማታት ተንቤን ከባቢታት ዓጋመን ራያን ከምኡውን ማይጨውን ገለ ህዝባዊ መድረኻት ዝተኻየዱ ኮይኖም ኣብ ልዕሊ ህወሓት ገለ መረረታት ክስምዑን ንግዜያዊ ምምሕዳር ድጋፍ ዝመስል ድምፅታት ክስምዑን ቀንዮም እዮም። እቲ ኣብ ውሽጢ እቲ ውድብ ዝተፈጥረ ፍልልይ ገለ እዋናት ኣብ መንጎ ህወሓትን ግዜያዊ ምምሕዳርን ዝተፈጥረ ነቓዕ ተገይሩ እውን ዝውሰድ ኮይኖም ቅድሚ ሓደ ሰሙን ኣብ ከተማ ዓድዋ ተወዲቡ ዝነበረ ኣኼባ ግን ከምዝተሰናኸለ ጸብጻባት ይሕብሮም። ኣብቲ ዝሓለፈ ነሓሰ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ህወሓት ብዘያፍሉጦን ፍቓድን መንግስቲ ፌደራልን ቦርድ ምርጫን መበል 14 ጉባኤ ዘሳለጠ ኮይኖም ፕረዚደንት ግዜያዊ ምምሕዳር ትግራይን ምክትል ኣብ ወንበር እቲ ውድብን ኣቶ ጌታቸው ረዳ ሓዊሱም ልዕሊ 17 ኣባላት ማእከላይ ህወሓት ካብቲ ጉባኤ ንባዕሉ ምግላሎም ዝዝከር እዩ። ክልቲኦም ጉጅለታት ነንርእሶም ካብ ምክሳስ ሓሊፎም ሓደ ነቲ ካልእ ድጋፍ ክኽል ይርአሎም። ህወሓት ኣብ ክልተ ምግሙ ምዕስዒቡ ኣዛዚ ሰራዊት ትግራይን ምክትል ፕረዚደንት ግዜያዊ ምምሕዳር ትግራይ ጀነራል ታደሰ ወረደን ምእንቲ ድሕነት ህዝቢ ኣብ ትግራይን ዘይተወሰነ ግዜ ናይ ድጋፍ ይኹን ናይ ተቃውሞ ሰልፊ ምክያድ ከም ዘይከኣል ኣብ ዝሓለፈ ነሓሰ ኣፍሊጡ ነይሩ። ሓይልታት ፀጥታ እቲ ክልል ኣብ ዝኾነ ፖለቲካዊ ፍልልያት እቲ ውድብ ኢዶም ከም ዘይሕውሱ ድማ ኣትሪሩ ተዛሪቦም። ኣብ ቤት ፅሕፈት ፕረዚደንት ኣማኻሪ ፕረዚደንት ግዜያዊ ምምሕዳር ትግራይን ርክባት ጉዳያት ወፃእን ኣቶ ወልደ ስላሴ ሓይልታት ፀጥታ ሰላማዊ ሰልፊ ከይካየድ ዘውፅዎ መምርሒ ኣብ ቦትኡ ብምህላዎም እቲ ግዜያዊ ምምሕዳር ኣብ ዘካይዶም ዋዕላታት እውን ሰላማዊ ሰልፊ ዝመስል ነገር ክህሉ የብሉን ዝብል ስክፍታ ከም ዘለዎም ገሊፆም። ንፕረዚደንት ጌታቸው ኣብ ዝግበር ኣቀባብላ ብርትዕ ዝበለ ህዝቢ ይወፅእ ስለ ዘሎን እተን ዝወፃ መካይን እውን ይስለፋ ስለ ዘለዋን ፀገም ፀጥታ ከይፍጠር ዝብል ስክፍታ ከም ዘለዎም እውን ገሊፆም። እቲ ግዜያዊ ምምሕዳር ሰላማዊ ሰልፊ ክህሉ ኣይደልን፣ እዚ ናይ ቤት ፅሕፈት ፕረዚደንት እውን ሓሳቢ ክብል ከዓ ንቢቢሲ ኣረጋጊፆም። ብፕረዚደንት ግዜያዊ ምምሕዳር ትግራይ ኣቶ ጌታቸው ረዳ ዝምራሕ ልኡኽ ኣብ ዝቕነ ኣብ ዝተፈላለዩ ከባቢታት ኣብ ዘካየዶ መድረኽ ብፍላይ ድማ ኣብ ከተማ ዓድግራት ማጨውን መኾኑን ብዙሕ ዝተሳተፈሉ ውዕውዕ ኣቀባብላታት ተራእዮም። ኣብ መኻሪ እቲ ፕረዚደንት እዚ ሰልፊ ክካየድ የብሉን ዝብል መምርሒ ሓይልታት ፀጥታ ንግዜያዊ ምምሕዳር ጥራይ ዘይኮነስ ንኹሉ ኣካል ከም ዝምልከት ጉባኤ ዘካየደ ብዶክተር ደብረጽዮን ገብረ ሚካኤል ዝምራሕ ክንፊ ድማ ኣብቲ ሓያል ድጋፍ ከም ዘለዎ ዝንገረሉ ኣብ ከባቢታት ከተማ ሽረ እንዳስላሴ ንምክያድ ዝመደቦ ሰልፊ ከም ዝተኸልከለ ሓቢሮም። እቲ ብዶክተር ደብረጽዮን ዝምራሕ ጉጅለ ህወሓት ኣብ ምትግባር እቲ ኩናት ትግራይ ንምግታ ዝተፈረመ ስምምዕ ፕሪቶሪያ ምስ መንግስቲ ፌደራል ሓቢሩ ንምስራሕ ዝገልጽ ኮይኑ ነቲ ብኣቶ ጌታቸው ዝምራሕ ውድብ ከም ካሓድ ገይሩ ዘቕርቦም። ፕረዚደንት ግዜያዊ ምምሕዳር ትግራይ ኣቶ ጌታቸው ረዳ ብወገኑ እቲ ፍልልይ ብቐንዱ ኣብ ኣጠማምታ ውዕል ፕሪቶሪያን ኣብ ኣፈታትሓ ግጭትን ከም ዝኾነ ብምሕባር ምስ ግዝኣት ምዕራብ ትግራይን ተመዛበልትን ሓዊሱ ዛጌት ምዕለብ ዘይረኸቡ ኣካታዕቲ ጉዳያት ብሰላማዊ መንገዲ ብዝርርብን ብትዕግስትን ጥራይ ክፍትሕ ዝብል እምነት ከም ዘለዎ ይገልጽ። ብኻልእ ዜና ሰራዊት ትግራይ ኣብ ልዕልቶም ኣብ ምትፍናን ዝርከቡ መራሕቲ ተሪር ናይ መጠንቀቕታ መልእኽቲ ኣሕሊፉም። ምክትል ፕረዚደንት ግዜያዊ ምምሕዳር ትግራይ ጀነራል ታደሰ ወረደ ሎሚ ኣብ ዘስምዖ መግለጺ ኣኼባ ምግባር ኣይተኸልከለን ኣዳራሽ ምኽልካል ግን ክህሉ የብሉን ክብል ዝተሰምዐ ኮይኖም ንሱ ፖለቲካዊ ጸገም ብፖለቲካዊ መንገዲ እምበር ብምጽልላም ኣይኮነን ክፍታሕ ክብል ተዛሪቦም። ጉባኤ ዝገበረ ውድብ ህወሓት ናይ መሪሕነት ምትዕራይ ክገብር እየ ዝብል ምንቅስቓስ ደው ከብልን ግዜያዊ መንግስቲ ብወገኑ ሓደሽቲ መራርሓ ምምዳብን ምውራድን ኣብ ወረዳ ታትን ከተማታትን ደው ከብልን ኣለዎ ዝበለ ጀነራል ታደሰ ወረደ ሕጂ ዘሎ ሙቐት ክሰክን ስለ ዘለዎም ምስ ረገኡ መፍትሕ ምንዳይ ዝከኣል ክብል ኩሎም ወገናት ካብ ተጻብኦታትን ናይ ደግፍ ጎስጓሳት ምክያድን ክቁጠቡ ጸዊዖም።
ዘሕጂ ተፈጢሩ ዘሎ ጸገም ካብ ዓቕሚ ትግራይ ንላዕሊ ኣይኮነን ዝበለ ጀነራል ታደሰ ወረደ ህዝቢ ትግራይ ሓደ ኮይኑ ዝኸፈሎ መስዋእቲ ምኸተ ዘይንታዩ ዝነበረ ከም ድላዩ ዘናሽወሉን ዝጸርፈሉን ኩነታት እዩ ዘሎ ሓይልታት ጸጥታ ትግራይ መሰረታዊ ረብሓ ህዝቢ ትግራይ ንምርግጋጽ ብምሕሳብ ደው ክብል ዘለዎ ነገር ደው ይበሊሉ ወሲኑሎ ክብል ኣፍሊጡ እዚ ድማ መምርሒ ናይ ጸጥታ ሓይሊኡ ንኩሎም ወገናት ውን ተነጊርዎም ኣሎ ክብል ብትሪ ኣተሓሳሲቡ ኢትዮጵያ ነቲ ብተደጋጋሚ ብግብጺ ዝግበር ዘሎ ብሓይሊ ስጉምቲ ክወስድ የ ዝብል ተሃዲድ ኣቓልቦ ክህቦም ንቤት ምኽሪ ጸጥታ ሕብረት ሃገራት ሓቲታ ሚኒስትር ጉዳያት ወፃኢ ኢትዮጵያ ንቤት ምኽሪ ጸጥታ ሕብረት ሃገራት ኣብ ዝለኣኾ ደብዳበ ቻርተር ሕብረት ሃገራት ብዝጻረር መንገዲ ግብጺ ኣብ ልዕሊ ኢትዮጵያ ተካይዶ ዘላ ተደጋጋሚ ፍኸራን ተሃዲድን እቲ ቤት ምኽሪ ክግንዘቦ ኣተሓሳሲቡ ደብዳበ ሚኒስትር ጉዳያት ወፃኢ ኢትዮጵያ ታየ ኣስቀ ስላሰ ኣብ ህንፀት ግድብ ህዳሰን ኣሰራርሑኡን ዝምልከት ግብጺ ዝጸንሓ ገታር መርገጺ ይኹን ኢምኽንያታዊ ሕቶታት ሓዲጋ ብመትከላት ዓለማዊ ሕጊ ክትግዛእ ዝጽውዕ እቲ ሚኒስተር ናብ ቤት ምኽሪ ጸጥታ ዝጻሕፎ ደብዳበ ነቲ ኣብ ዝሓለፈ መዓልታት ግብጺ ዘቕረበቶ ደብዳበ ምላሽ ዝህብ ምዃኑ ይፍለጥ ሚኒስተር ጉዳያት ወፃን መስኖን ግብጺ ዶክተር ባደረ ዓብዱላቲ ብሓደ መስከረም 2024 ናብ ቤት ጽሕፈት ጸጥታ ኣብ ዝለኣኾ ደብዳበ ሃገሩ ብጽሕታን ድሕነታን ኣብ ፈለጋ ኣባይ ንምርግጋጽ ኣድላይ ስጉምቲ ክትወስድ መሰላ ምዃኑ ተሓንዩ ነይሩ እቲ ሚኒስተር ግብጺ ኣብ መልእኽቱም ኢትዮጵያ ነቲ ኣብ ግድብ ህዳሰ ዝሓዘቶ ቤናዊ ፖሊሲ ሃገሩ ምሉእ ብምሉእ ከም ዘይትቕበሎ ብምግላጽ ግብጺ ህላውኣ ንምክልኻልን ረብሓታት ህዝባ ንምርግጋጽን ብመሰረት ቻርተር ሕብራት ሃገራት ኩሉ ኣድላይ ዘበለ ስጉምቲ ንኽትወስድ ድልውቲ ኣኽብል ኣፍሊጡ ነይሩ ድሕርቲ ኣብ ቀረባ እዋን ኣብ መንጎ ግብጽን ሶማልያን ዝተገብረ ወታደራዊ ስምምዕ ግብጺ ሰራዊታ ኣብ ሶማልያ ዋፊራ ምህላዋ ኣብ ዝሕብረሉ ዘሎ እዋን ናብ ቤት ምኽሪ ጸጥታ ደብዳበ ዝለኣኸ ሚኒስተር ጉዳያት ወፃኢ ኢትዮጵያ ግብጺ ኣብ ልዕሊ ኢትዮጵያ ዘቕረበቶ ክሲ ምሉእ ብምሉእ ኣይንቕበሎን ብምባል ኢትዮጵያ ስሉሳዊ ዘተ ብሓልዮት ሕብረት ኣፍሪቃ ወይ ብመሰረት ሓፈሻዊ ሕጊ ምትሕባር ንምቕጻል ድልየት ከም ዘለዋ ገሊጾም ኣብቲ ደብዳበ ውሳነ ጠቓቕማ ተፈጥሮኣዊ ሃብቲ ሃገራት ክውስና ስልጣን ከም ዘለወን ብምጥቃስ ዝፍጠሩ ፍልልያት ብክልታዊ ርክብ ሃገራት ወይ ብዞባውያን ትካላት ክፍታሕ ከም ዝከኣልን ከምኡውን ከም ዝግባእን መርገጽ ሃገሩ ኣነጺሮም